ምስ በዓልቲ ቤተይ ሓዳር ኢልና ካብ እንጅምር ከባቢ 10 ዓመት ጸኒሕና ኢና። ብሓዳር ሓቢርና ክንጸንሕ እንከለና ግና ወለደይ ዝጀመሩለይ ናይ ደገ ናይ ምኻድ ፕሮሰስ ነይሩኒ እዩ። ከምዚ ኢሉ እናሃለወ ድማ ኣብ ከይዲ ሓዳረይ ክልተ ቆልዑ ከፍሪ ክኢለ እየ። ድሕሪ እዞም ክልተ ደቀይ ምውላደይ እቲ ብወለደይ ተጀሚሩ ዝጸንሐ ናይ ደገ ፕሮሰስ ይሰልጠኒ እሞ ናብ ሃገረ ካናዳ ይኸይድ። ድሕሪ እዚ ድማ ኣብ ሃገረ ካናዳ ኮይነ ንበዓልቲ ቤተይን ደቀይን ንምውሳድ ፕሮሰስ ይጅምር። ኣብዚ መንጎ ድማ ምእንታን እቲ ፕሮሰስ ክሰልጠኒ ኢላ ብምሕሳብ ኣብ ክፍለ ሃገር ንዝነበረት በዓልቲ ቤተይ ምስ ደቃ ናብ ኣዲስ ኣበባ ክትመጽእ ስለ ዝነበራ በዚ መሰረት ድማ ክትመጽእ ገበርኩ። ኣብኡ ድማ ኩሉ ኣድላዪ ዘበለ ወጻኢታት ናይ ቀለብ ይኹን ገዛ ክራይ ንምሽፋን ከምኡ እውን ደቀይን በዓልቲ ቤተይን ንዓይ ብዘይምርካቦም ከይጉድኡን ብምሕሳብ ዘለኒ ሰዓት ብዝግባእ ኣብ ስራሕ ብምውዓል ዝረኸብክዎ ገንዘብ ክልእኸላ ይጅምር። እኹል ዝኾነ ገንዘብ ድማ ይልእኸላ ነበርኩ። በዚ መሰረት ድማ ደቀይ ኣብ ደሓን ዝበሃል ናይ ግሊ ቤት ትምህርቲ ክመሃሩ ገበርኩ። ኣብቲ ሽዑ እዋን ሰሪሕኻ ንበዓልቲ ቤተይን ንደቀይን ምሕጋዝ ኮነ ስርሐይ። በዓልቲ ቤተይ ምንም ዓይነት ናይ ገንዘብ ጸገም ክህልዋ ስለ ዘይደሊ ድማ ዋላ ወርሒ ከይኣኸለ ገንዘብ ወዲአ እንተ ደኣ ኢላትኒ መሊሰ ይልእኸላ ነበርኩ። ምኽንያቱ እቲ ዋና ዘግድሰኒ ዝነበረ ኩነታት በዓልቲ ቤተይን ደቀይን ስለ ዝነበረ እዩ። ሕዚ እውን ብበዓልቲ ቤተይ ከምቲ ትደልዮ ዝነበረት መጠን ገንዘብ ዋላ እኳ እንተሰደድኩ እንተ ንሳ ግና ኣብ ገዛ ቆልዑት ምክንኻን ስራሕ ይበዝሓ ከም ዝነበረ፣ ነዚ ድማ መፍትሒኡ ሰራሕተኛ ክትቆጽር ከም እትደሊ፣ ነዚ ክኸውን ተወሳኺ ገንዘብ ከም ዘድልያ ሓቲታትኒ። ኣነ ድማ ናብራ በዓልቲ ቤተይን ደቀይን ምቹው ንምግባር ክብል በቲ ዘቕረበትለይ ሓሳብ ተሰማማዕኹ። ዘድልያ ዘበለ መጠን ገንዘብ ድማ ክልእኸላ ጀመርኩ። በዚ መሰረት ድማ እኹል ዕረፍቲ ክትረክብን ደቀይ ድማ ክንክን ከይውሕዶምን እኹል ክንክን ክረኽቡን ኢለ ብምሕሳብ ኣድላዪ ዘበለ ኩሉ ምግባር ስርሐይ ኢለ ተተሓዝክዎ። ድሕሪ ሒደት ኣዋርሕ ግን ኣነ ክኣምኖ ዘይከኣልኩን ክኸውን እዩ ኢለ ዘይገመትክዎን ወረታት ክበጽሐኒ ጀመረ። እቲ ወረ ድማ ብዛዕባ በዓልቲ ቤተይ ኮይኑ ፈቐዶ እንዳ ጭፈራ ቤት፣ እንዳ መስተ እናዘረትን ብኡ ጌራ ድማ ከም እትሓድርን ዝብል እዩ ዝነበረ። ኩሉ ነገር ንዝኾንኩላ በዓልቲ ቤተይ እዚ ተግባር ውዒላቶ እያ ኢሉ ንዝነገረኒ ሰብ ንምእማን ተጸገምኩ። ንበይነይ ኮይነ ምስ ገዛእ ርእሰይ ሓሳባት ከሰላስል ድማ ጀመርኩ። ንኽብርቲ በዓልቲ ቤተይ ዝምጥን ኣይኮነን ኢለ ካብ ሰብ ሰሚዐ እምበር ንበዓልቲ ቤተይ ዋላ ሓንቲ መዓልቲ ብጌጋ ዝጥርጥር ህሊና ከይህልወኒ፣ ብዛዕባ በዓልቲ ቤተይ ሕማቕ ከይሰምዐን ኣብ ዘለኽዎ ኮይነ ድማ ናብ ፈጣሪ ናብ ሕልናይ ጸሎት ኣብጻሕኩ። ይኹን እምበር በዓልቲ ቤተይ ስለ ዝፈትዋን ዘኽብራን እዚ ነገር ክትውዕሎ እያ ዝብል ግምት ስለ ዘይነበረኒ ብዛዕባ እዚ ጉዳይ ክሓታ ጀመርኩ። በዓልቲ ቤተይ ግና ንዓይ ከምዚ ክትብል መለሰትለይ፣ ንምንታይ ንስኻ ዘረባ ሰብ ሰሚዕኻ ንዓይ ንመቕርብካ ኣሚንካ ኣዶ ደቅኻ ንዝኾንኩ በዓልቲ ቤትካ ከምዚ ኢልካ ትጥርጥረኒ? ብስሩኸ ኣነ ደቅኻ ገዲፍካለይ ከይድካ በይነይ መከራይ ርእየ ክንዲ ዝሓብሓብኩ እዚ ክትብለኒ ኢላ ድማ ወቒሳትኒ። ኣነ ድማ ንምንታይ ዘረባ ሰብ ሰሚዐ ተዛረብክዋ ኢለ ድማ ክሳብ ዝሓፍር ጌራትኒ። ከምኡ ስለ ዝበልክዋን ስለ ዝጠርጠርክዋን ድማ ብተግባረይ ሓፊረ። ይኹን ደኣ እምበር ሕዚ እውን እቲ ወረ ካብ ዝተፈላለዩ ሰባት ምምጻእ ኣይተረፈን። እኳ ደኣስ ካብ ኣዝየ ዝኣምኖም ሰባት እናበጽሐኒ መጸ። ናይ መወዳእታ ድማ ሓደ ነገር ገይረ ከረጋግጽ ወሰንኩ። በዓልቲ ቤተይ ብዘይትርድኦ መንገዲ ድማ ዝከታተላ ሰብ ገበርኩ። ንሱ እውን ኩሉ እቲ ዝበሃል ሓቂ ምዃኑን በዓልቲ ቤተይ ምስ ሓደ ወዲ ትኹብልል ከም ዝነበረትን ከም ትገብሮ ዘላን ብኡ ጌራ ድማ ከም እትሓድር፣ ንግሆ ድማ እቶም ቆልዑት ከይተስኡ ከም እትምለስን ነገረኒ። ስለዚ በዓልቲ ቤተይ ትገብሮ ዘላ ነገር ኩሉ ሓቂ ምዃኑን ኣብ ዘይበደላን ጥፍኣታን ውሳነ ከይዓርፍን ድማ ደጊመ ንምርግጋጽ ሓደ ካብ ቤተሰብ ናብ ገዛ ኸይዱ ደቀይ ንኸራኽበኒ ብምባል ለኣኽክዎ። ንሱ እውን በቲ ዝለኣኽክዎ መንገዲ ኸደ። ኣብቲ ገዛ ምስ ከደ ድማ ለይቲ ስለ ዝነበረ ዝኸፍት ሰብ ኣይነበረን። ስለዚ ዝነበሮ መማረፂ ድማ ዝነበረ ገይሩ ብሓፁር ዘሊሉ ብምእታው ምስ ደቀይ ስልኪ ንምርኻብ ነበረ። ይኹን እምበር ሰራሕተኛ እቲ ገዛ ሌባ ኣትዩኒ ኢላ ኣውያት ኣስምዐት። ኣብቲ ከባቢ ዝነበሩ ፖላዊስ ድማ ብቕልጡፍ ናብቲ ገዛ ኣትዮም ንዚ ዝለኣኽክዎ ሰብ ሌባ እናበሉ ከጋፍዕዎ ጀመሩ። ንሱ ድማ ቅድሚ ንዓይ ናብ ቤት መሓዩር ምውሳድኩም እንኩም እቲ ሓቂ ኣረጋግጹ በሎም። ፖሊስ ሌባ እናበሉ ክቕጥቅጥዎ ቀጸሉ። ኣብዚ መንጎ ድማ መልእኽቲ ዝደንጉየኒ እንታይ ኮይኑ እዩ ብምባል ደወልኩሉ። እቲ ዘልዐለኒ ግና ንሱ ኣይነበረን። እቲ ዘልዐለኒ ድማ "ምስዚ ሰብ እንታይ እዩ ርክብካ? ተሓባባሪ ሌባ ዲኻ?" ክብለኒ ጀመረ። ዋላ ሽዑ እውን እቲ ጉዳይ ክርድአኒ ኣይከኣለን ነይሩ። ሕዚ እውን ቀጸልኩ። "በዓል ስልኪ የለን ድዩ?" ኢለ ሓተትክዎ። ንሱ እውን መሊሱ "በዓል ስልክማ ሌባ እዩ፣ ክሰርቕ ድማ ብሓፁር ዘሊሉ ኣትዩና ረኺብናዮ" በለኒ። ኣነ ድማ "ሓደ ግዜ ራኸቡኒ" ክብል ሓተትኩ። ስልኪ ዓው ኣቢሉ ድማ ኣስምዐኒ። ዝሃበኒ መልሲ ድማ "ኣነ ንዓኻ ክብል ፖሊስ ናብ ቤት ማሕዩር ይወስደኒ ኣሎ። በዓልቲ ቤትካ ግን ኣብ ገዛ የላን። ሕዚ ሰዓት 6 ብናይ ኢትዮጵያ ኣቆጻጽራ እዩ ዘሎ፣ ማለተይ ናይ ለይቲ" ክብል መለሰለይ። እንተት ፖሊስ ግና ንኻሊእ ተግባር እዩ ኣትዩ ኢሎም ሒዞምዎ ናብ ፖሊስ ጣብያ ኸዱ። እዛ ሰራሕተኛ ካብ ትቁጸር መጽየ ስለ ዘይፈልጥ ሌባ መሲልዋ ኣውያ ኣትሒዛትኒ ኢሉ መለሰለይ። በቲ ሽዑ እዋን እታ ሰራሕተኛ ብተደጋጋሚ ተእዊ ስለ ዝነበረት እቶም ቆልዑት ካብ ምድቃሶም ተላዒሎም ዋላ እኳ እንተነበሩ እቲ ዝድቅስሉ ክፍሊ ስለ ዝተቆለፈ እቲ ዝለኣኽክዎ ሰብ ክርእይዎ ኣይከኣሉን። ፖሊስ እውን ነቲ ዝለኣኽክዎ ሰብ ሌባ ኢሎም ናብ ቤት ማእሰርቲ ወሰድዎ። ንዓይ እውን "ብሕጊ ትድለየኻ ተሓባባሪ ሌባ ኢኻ" ኢሎምኒ። ሽዑ ድማ ናብ በዓልቲ ቤተይ ስልኪ ደወልኩ። ዘልዕል ግን የለን። ደጋጊመ ክድውል ጀመርኩ። በዓልቲ ቤተይ እውን ከዓ ከም ኣመላ ንግሆ ገስጊሳ ቆልዑት ከይረኣይዋ ከም ገዝኣ ዝሓደረት ኣተወት። ሰራሕተኛ እውን ብዛዕባ እቲ ዝኣተወ ሌባ ኣረዳእታ። ኣብ መንጎኡ ድማ ፖሊስ ደወለ። ብዛዕባ እቲ ናብ ገዝኣ ለይቲ ኣትዩ ዝነበረ ሌባ ክሲ ክትምስርት ናብ ፖሊስ ጣብያ ጸውዕዋ። ናብቲ ጣብያ ፖሊስ ከደት። ኣብኡ ድማ እቲ ሌባ ዝተባሃለ ሰብ ሓወይ ኮይኑ ረኸበቶ። ናባይ ደዊላ ድማ "እቲ ሓወይ ትብሎ ብለይቲ ገዛና ኣትዩ ክሰርቕ ኢድ ብኢድ ተታሒዙ ኣሎ" ክትብል ተዛረበትኒ። ስለዚ እቶም ሓሶት ዘመላልሱልካ እንተኣምኖም ሰባት ንዓይን ንኣኻን ክፈላልዩ ከም ዝሓሰቡ ካብ ዝተረዳእ በለትኒ። ኣነ ድማ ነቲ ፖሊስ "በዓል ገዛኺ ምዃነይ ነጊርኪ ከዛርቦ ከም ዝደሊ ንገርዮ" ክብል መለስኩላ። ንሳ እውን ዝበልክዋ ገበረት። ፖሊስ እውን ተቐቢሉ ከዛርበኒ ጀመረ። ነቲ ፖሊስ ድማ "እቲ ሌባ ክትሕዝዎ ከለኹም በዓልቲ ቤተይ ኣብ ገዛ ነይራ ዶ?" ኢለ እንተሓቶ፣ እቲ ፖሊስ ድማ በዓልቲ ቤተይ ኣብ ገዛ ከም ዘይነበረትን ኩሉ ግዜ ምሸት ምሸት ደቀይ ምስ ደቀሱ እናወፀት ደገ ከም እትሓድርን ናይቲ ገዛ ሰራሕተኛ ከም ዘረድአትና እዚ ምስጢር ከይተውፂ ከም ዝበለታ እታ በዓልቲ ቤተይ ኣጠንቂቓታ ከም ዝኾነት እውን ነጊራቶም እያ ነቶም ፖላዊስ። እቲ ፖሊስ እውን ነዚ ነገር ንዓይ ነገረኒ። እታ እዋን ኣብ ህይወተይ ብዝኣምን ኣዶ ደቀይን በዓልቲ ቤተይን ዝተኻሓድኩላን ዝተጠለምኩላን ምዃና ድማ ኣዝየ ሓዘንኩ። ፖሊስ ድማ ኣስዒቡ እቲ ምስጢር ሒዙ እዩ ግልፂ ዝኾነልና ዘሎ። ከምዚ እንተ ደኣ ኮይኑ በዓልቲ ቤትካ እውን ገበነኛ እያ በለኒ። ኣነ እውን ነቲ ፖሊስ ኩሉ ነገር ዘርዚረ ረዳእኽዎ። በዓልቲ ቤተይ ኣብ ዘይትሰምዐሉ ርሕቕ ዝበለ ቦታ ኮይነ እቲ ትማሊ ምሸት ዝደወልኩ ኣነ ምንባረይን እቲ ሌባ ኢሎም ኣሲሮሞ ዘለዉ ድማ ሓወይ ማዓረይ ምዃኑን ባዕለይ ኩነታት በዓል ቤተይ ከረጋግጽ ከም ዝለኣኽክዎን ድማ ንፖሊስ ኣረዲአ ብምስጢር ክፈትሕዎ ገበርኩ። ንበዓልቲ ቤተይ ግን ኣይከሳን፣ ህለናኣ ግን ይኽሰሳ ብምባል ብዛዕባ እዚ ጉዳይ ሚስጥር ክኸውንን ዝከታተላ ምንባረይ ከይትፈልጥን ድማ ገበርኩ። እቲ ናይ ደገ ፕሮሰስ ድማ ቅድሚያ ናይ ደቀይ ከም ዝመጸ ምሲለ ንደቀይ ቅድሚያ ክነስግር ከም ዘለና ድማ ነገርኩዋ። እንተ ንሳ ግን ሓቢራ ዘይትሰግረሉ ምኽንያት ሓተተትኒ። ኣነ ድማ ቅድሚያ ናቶም ቆልዑ ከም ዝመጸ ቀጺሉ ድማ ናታ ከም ዝቕጽል ኣረዳእኩዋ። ሕራይ ኢላ ድማ ከምኡ ገበረት። ደቀይ ድማ ኣስገረቶም። ናይ በዓል ቤተይ ፕሮሰስ ግን ክቋረጽ ገይረዮ። ከምዚ ድማ በልኩዋ፣ ንእምነት ብኽሕደት መሊስክለይ ኢኺ፣ ስልኪ ደዊልክለይ እውን ኣየልዕለክን በዚ ሕዚ። ኣነ ብኻሊእ ሰብ ቀይርክኒ፣ እዚ ኩሉ ገንዘብ እናሰደድኩልኪ፣ እዚ ኩሉ እትደልዮ ነገር ኩሉ እንዳገበርኩልኪ ንምንታይ በልኩዋ። ደቀይ ደርቢኺ ከም እትሓድሪ እውን ፈሊጠ እየ። እቲ ምስጢርኪ ተቓላዕ ክብሎ ድማ ናብ ሕጊ በጺሑ ኩሉ ተግባራትኪ ግልጺ ኮይኑለይ። እንተ ኣነ ግን ውሳነይ እዚ እዩ ኢለ ንመወዳእታ ግዘ ስልከይ ኣብ እዝና ዓጸኽዎ። እዚ ብምውሳነይ ጽድቂ ድዩስ ዋላስ ሓጢኣት? ነታ ኣብ ልዕለይ ትዝሙ ዝነበረት ሰበይተይ፣ ነታ ኣደ ደቀይ፣ እዚ ብምግባረይ ሓጢኣት ድዩ? ዘማዊት እያ ይግባኣ እዩ ዶ ትብሉስ? ዋላስ ልክዕ ከም ደቃ ዘውጻእኽዎም ንዓኣ እውን ፕሮሰሳ ወዲአ ከውጽኣ? ግን ዋላ እኳ ፕሮሰስ ወዲአ ናብዛ ዓዲ እንተምጻእክዋ ምስኣ ሓዳር ገይረ ክቕጽል ግን ብፍጹም ድሌት የብለይን። በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።